ሰላም ክርስቶስ ምሳኹም ይኹን ከመይ ውዒልኩም ኣነ ሰላም እግዚአብሔር ይመስገን ሁላችሁም ድማ እንኳን ደህና መጣኹም ናይ ዩቲዩብ ቻናል ማለት እዩ ለማዓንቲ ድማ ባዳሽ ቪድዮ መፅአኒ ማለት እዩ ለማዓንቲ ድማ ጾመር ዋዕና ኣለና ከም ትልፍለጥ ኣብ ሰሙን እንታይ ይበሃል ስያሜ ብዝብል ንእሽተን መደባት ሒዘ ይመጽእ ኣለኹ ማለት እዩ ليراكم حدش تلزخونكم دماني أمنا يوتيوب ቻናል አትኹም በብሰሙኑ ዝለቀቁ ቪዲዮታትኒ አትኹም ከተምዕዎ ትኽእሉኹም ለማዓንቲ ድማ ኒቆዲሞስ ዝብል ኒቆዲሞስ እንታይ ማለት ከም ዝኾነ ንምንታይ ሻውዓይ ሰሙን ተመዲውን ክንሪኢና ማለት እዩ ኣቦና ቅዱስ ያሬድ ነናይ ባዕለን ሰሙናት ገይሩ ሰሪዕዎን ማለት እዩ ካብተን ተሰርዓ መበል ሻውዓይ ሰሙን ድማ ኒቆዲሞስ እናተባህለ ትጽዋዕ ማለት እዩ ኒቆዲሞስ ማለት ንህዝቢ ዘሸነፈ ማለት ክኾን ከሎ መን እዩ ኣበዩ ተይል ገበር እዩ ድማ ምሽተን ክንፍትኒና ካብ ቦታት ከም ዝተማሃርናዮ ማለት እዩ ክንደይ ተፍቅር ጎይታ ክንደይ ተሓሊ ክንደይ ተፍቅር ኢየሱስ ክንደይ ተሓሊ እሺ መደበና ክንቀጥል እንከለና ኒቆዲሞስ ታዋዩ እንደተዳይልና ፈሪሳዊዩ ናይ አይሁድ ድማ ሓለቆኦም ነይሩ ማለት እዩ ከምኡውን ንህዝቢ እስራኤል ድማ መምህሮም ከም ዝነበረ ናይ ሕጊ ኦሪት ምሁር ከም ዝነበረ ድማ ይነግረና ማለት እዩ ኣብ ዮሐንስ ምዕራፍ 7 ቁጥሪ 51 እንደሕዳ አኸድና ኮይና ናይ አቦና ኒቆዲሞስ ታይ ምዃኑ ታይ ገብር ከም ዝነበረ ብሓፈሻ ድማ ወንጌል ዮሐንስ ብዛዕባኡ ኣስፍሕ ኣቢሉ ይነግረና ማለት ከም ምዕራፍ 3 ጀሚሩ ዘሎ ተሓሊ ይግብኣካ ልዕሊ ኩሉ ክብሪ ክንደይ ተፍቅር ጎይታ ክንደይ ተሓሊ ብተወሳኺ ድማ ኒቆዲሞስ ናብ ጌታና መድሃና ኢየሱስ ክርስቶስ ብለይቲ እንዳኸደ ይመሃር ነይሩ ኒቆዲሞስ ድማ መምህር ኦሪት ይለኩም ናይ እስራኤላውያኑ መምህሮም እዩ ናይ አይሁድ ሓለቆኦም እዩ ስለዚ እዚ ዝኣክል ትምህርቲ እዚ ዝኣክል ስልጣን ኣብ ልዕሊ ህዝቢ እንከለዎ ግን ከዓ ኒቆዲሞስ ብለይቲ እንዳኸደ ናብ ጌታና መድሃና ኢየሱስ ክርስቶስ ለትስባት ይመሃር ከም ዝነበረ ይነግረና ማለት ኢና መምህር ክንሱ ናብ ጌታና መድሃና ኢየሱስ ክርስቶስ ስለምንታይ ይኸድ ነይሩ ወይ ድማ ስለምንታይ ብለይቲ ይኸይድ ነይሩ ቀትሪ ከሎ ቀትሪ ላይ ይመሃር ለይቲ ንምንታይ ይኸይድ ነይሩ እንድሕር ኢድና ኮይና ሳይል በሃል እስራኤላውያንሲ አይዳውያንሲ ንጌታና መድሃና ኢየሱስ ክርስቶስ ኣምላኽ እዩ ተቀዲሙ ልመጽእ መሲሕ እሱ እዩ ኢሉ ንዝኣመነ ካብ ቤተ መቅደሶም ይሰግዎ ስለዝነበሩ መምህር ዳ ይኹን ሓለቆኦም ዳ ይኹን እምበር ከምዚ ዝኣመሰለ ትምህርቲ ወይ ድማ ከምዚ ዝኣመሰለ ስብከት ከቕርበሎም ፈቃደኛታት ኣይነበሩን ስለዚ ከምኡ ኢሉ ንዝምህር ከምኡ ኢሉ ንዝሰብኽ ካብ ቤተ መቅደሶም ይሰግዎ ከም ዝነበሩ ይነግረና ማለት እዩ ክንደይ ተሓሊ ክንደይ ተፍቅር ኢየሱስ ክንደይ ተሓሊ ይግብኣካ ልዕሊ ኩሉ ክብሪ ከም ካሊእ ብተወሳኺ ድማ መምህር ክንሱ ከይዱ ይመሃር ኣሎ ኢሎም ድማ ንኸይላገጥሉ ንኸይናገርዎ ይበታት ስምዒት ንኸይስምዖ ናይ ቀትርን ዝና ናይ ለይትን ትምህርቲ ንኸይጎድሎ ከም ዓይነት ስያሜ ንከይህብዎን ከይረኣይዎ ተሓዊኡ ይኸይድ ከም ዝነበረም ኣቦታት ናይ ይነግሩና ማለት እዩ ከም ካሊእ ብተወሳኺ ድማ ቀትሪ ብዙሕ ጫጫታ ኣሎ ብዙሕ ናይ ዝኾነ ብዙሕ ድምፂ ኣሎ ሓላፍነት ኣለካ ብዙሕ ሓሳብ ኣለካ ገለና ለይቲ ክኾን ከሎ ግን ጽምዋ ስለዝኾነ ኣብ ጽምዋ ናይ ጌታና መድሃና ኢየሱስ ክርስቶስ ንኸመሃር ልቡ ኣውሂቡ ንኽሰምዕ ስለንሱ ንኽፈልጥ ይደሊ ስለዝነበረ በዚ ምኽንያት ናብ ጌታና መድሃና ኢየሱስ ክርስቶስ ክመሃር ይኸይድ ከም ዝነበረን ብለይቲ ይኸይድ ከም ዝነበረን ለይቲ ኸይዱ ይመሃር ከም ዝነበረን መጽሓፍ ቅዱስ ይነግረና ብተወሳኺ ኣቦታትና ይነግሩና ማለት እዩ ወጂ ኣነስ ንዘላለም ክሳብታ ዘለኹ ብሂወት ኣብ ዓለም ብመንፈስ ቅዱስ ትብዓት ተመሊአ ሃፈይ ሓትምን ንማንም ፈሪየ ንዓቢ ምሕረትካ ገና ክእውል
بتوسخ دما جيتنا منها نيسوس كريستوس أمسكال مستسغلة مس أبونا يوسف كوينو كم زي أمثل ركب كم تقولكم علىهم مس جيتنا منها وزخان ركب مس نورام ده حراي دما جيتنا منها نيسوس كريستوس نمسكال مس كذا سجانا جيتنا منها نيسوس كريستوس تقبلوه مسبنا يوسف كوينو كم زجانا زو نجيتنا منها نيسوس كريستوس سجانا مجنازن كم زي طعم ينقرنا مالتيو بتوسخ دما ካብ ኒቆዲሞስ እንታይ ንመሃር እንዳሕዳ ኢልና ትሕትና ክንመሃር ንኽእል ኢና ሃፍታም ክንሱ ሓለቓ ክንሱ ናይ ኣይሁድ ሓላፊ ክንሱ መምህር ክንሱ ግን ከዓ ብትሕትና ድማ ጌታና መድኃኒትና ኢየሱስ ክርስቶስ ከይዱ ከም ዝተመሃረ ትሕትና ክንመሃር ንኽእል ኢና ኢለ ይሓስብ ማለት እዩ ስለዚ ሃፍታማት ክንከውን ንኽእል ኢና ዝና ክህልወና ይኽእል እዩ ግን ከዓ ኣብ ቤተ ክርስቲያን ከይድና ክንመሃር ከም ዘኒኤና ቤተ ክርስቲያን ክንከይድ ከም ዘኒኤና ቃል ወንጌል ክንሰምዕ ከም ዘኒኤና ኣብ ብጥሙዋ ጌርና ቃል ህይወት ክንሰምዕ ከም ዘኒኤና ካብ ኣቦና ኒቆዲሞስ ንመሃር ኢለ ይሓስብና ኩላህና ድማ ስለለለና ሃፍታማት ስለዝኾና ብዙሕ ነገር ስለዘለና ሃፍቲ ዘሊልና ኣብቲ ዓለም እዚኣ ዘሊልና ነገር ስለዘለና ካብ ቤተ ክርስቲያን ክንርሓቅ ከም ዘይብልና ካብ ጌታና መድኃኒትና ኢየሱስ ክርስቶስ ክንርሓቅ ከም ዘይብልና ቃል ወንጌል ክንሰምዕ ከም ዘለናና ካብ ኒቆዲሞስ እዚ ክንመሃር ንኽእልና ከምዚ ገይሩ ኣብ ትሕቲኡ ኮይኑ ስለልመሃር ዝነበረ ድማ ንክብሪ ከም ዝበቕዐ ንስግኡ እንታይ ይባሃል ንምግናዝን ከም ዝበቕዐ መጽሓፍ ቅዱስ ይነግረና ኣቦታትና እውን ይነግሩና ማለት እዩ ብፍላይ ድማ መጽሓፍ ቅዱስ ካብ ወንጌል ዮሐንስ ምዕራፍ 3 ጀሚሩ እስከ ምዕራፍ 7 ለሎ እንድሕዳር ኢና ይኾይና ብዛዕባ ወንጌል ማን ቅዱስ ኒቆዲሞስ ኣስፈሕ ቢሉ ይነግረና ማለት እዩ ስለዚ ናይ ሎማዓንቲ ቪድዮ ድማ እዚኣ ትመስል ነይራ ሓደሽ ለኹንኩም ሰብስክራይብ ምግባር ኣይትረስዑኹም ቤተሰብ ለኹንኩም ድማ ላይክ ምግባር ኣይትረስዑኹም ኩለኩም ይደሊ እግዚአብሔር አምላክ በሰላም ከም ጀመረ በሰላም ይፈጽመና ፋሲካ ድማ ያው ቀሪባ ያ ማለትና በሐጎስ እስካው ዓመት ይጽናና ኩለኩም ይደሊ ክንደይ ተፍቅር ኢየሱስ ክንደይ ተሓሊ